ኣብ ዝሓለፈ ቪድዮ ካብ A ስጋዕ Z ብመስርዕ እቶም ሳይለንት ዝኾኑ ፊደላት ክንርኢ ኢና ነርና። ካብ A ስጋዕ I በፂሕና ነርና። ሕጂ ከዓ እቲ ዝቕፅል ክንርኢ ኢና። እዞም ኣብዚኣ ዘለዉ ግን ሳይለንት ኣይኮነን፣ ተፃሒፎም ከይተደምፁ ዘይተርፉ፣ እንተተፃሒፎም ኩሉ ሻዕ ዝድመፁ ፊደላት እዮም። ሸሞንተ ካብ 26 ፊደላት ማለት እዩ። ሕጂ ናብ ሳይለንት ለተርስ ንከይድ ኢና። ሳይለንት ለተርስ ናይ A ናቱ ባህርታት ኣለዎ። ነፍሲ ወከፍ ፊደል መዓስ እዩ ሳይለንት ክኸውን? ድሕሪ ቫወል ዶ ድሕሪ ኮንሶናንት? እዚ እንተ ደኣ ቁሩብ ኣለሊናዮ፣ ነቲ ዝበዝሕ ሳይለንት ዝኸውን ወይ ክድመፅ ዘይግብኦ ብቐሊሉ ከነልዮ ንኽእል ኢና። ስለዚ ንቐፅል፣ ካብ K ክንጅምር ኢና። K ከም ስክሪን ንሪኦ ዘለና ሓሙሽተ ቃላት ኣለዋ። እንታይ የመሳስለን? No፣ knife፣ knock፣ knee፣ knight። ኣብዚአን ኩለን ብ K ጀሚረን፣ K ግን ቶታሊ ዘይድመፅ እዩ። ሕጂ እንታይ ኣስተውዒልናለን? ዳርጋ ኩለን ቀቅድሚ N ኣብ መጀመርያ ፊደል፣ ቅድሚ N ኮይኑ ኣብ መጀመርያ ናይታ ቃል ዝኾና K ኩሉ ሻዕ ኣይድመፃን እየን። No፣ knife፣ knock፣ knee፣ knight። ኩለን ብ K ጀሚረን ግን እተን K ቶታሊ ኣይድመፃን እየን። ስለዚ ኣብ መጀመርያ ክትኮን ከላ K እሞ ድሕሪያ ብፍላይ N ክመፅእ ከሎ ከም ዘይትድመፅ ክነለሊ ኣገዳሲ እዩ። ቀፂልና L ክንርኢ ኢና። Usually when it is between vowel and consonant፣ L ቅድሚኣ ቫወል እንተልዩ፣ A፣ O፣ I ዝኣመሰለ፣ ብድሕሪኣ ከዓ ዝኾነ ኮንሶናንት፣ ኣብ መንጎ ቫወልን ኮንሶናንትን ክትኮን ከላ L ብዙሕ ግዜ፣ ብዙሕ ግዜ፣ ኩሉ ግዜ ኣይኮነን፣ ሳይለንት ትኸውን። እዚ እኹል ኣብነታት ኣለና ኣብዚ። Walk፣ walk፣ W A L K። እታ L ኣብ መንጎ A ቫወል፣ ኣብ መንጎ K ኮንሶናንት ኣትያ ኣላ። ካልኣይቲ talk፣ same፣ ኣብ መንጎ A ን K ን ኣትያ ኣላ። Talk። ስለዚ we don't say talk, but we say talk። Completely silent እያ። ሳልሰይቲ calm፣ calm። ብዙሕ ግዜ walk፣ talk ዝብላ ዋላ እቲ ዝተሓት ደረጃ ዘሎ level 1፣ level 2 ፍልጠን እዩ፣ እታ L ከም ዘይትድመፅ። Calm ግን ብዙሕ ሰብ የንብባ እዩ። ካልም ክብል ዝሰምዖ ይብል ሰብ። Calm፣ calm። እታ ካ ንውሕ ኢላ L ተሰጊራ ም ትብል ድምፂ ንሰምዕ። ስለዚ calm። Half፣ half፣ salmon፣ salmon። ስለዚ ኣብዘን ስጋዕ ሕጂ ዝረኣናየን walk and talk ዝበዝሕ ዝፈልጠን እየን። Calm ብዙሕ ግዜ ትጋገ እያ። Half ፍርቀ ፍርቂ ብዙሕ ሰብ ጌጋ ከድምፀ ሰሚዕኻ። እዚኣ ግን salmon እዩ ዝንብብ ዝበዝሕ ሰብ። እታ L ኣብዚኣ ግን ሳይለንት እያ። ቅድሚኣ ቫወል ኣለና፣ ድሕሪኣ M ኣለና። ስለዚ ኣክንዲ salmon፣ salmon። ኦኬ። ድሕሪኡ would፣ would፣ W O U L D። U ቅድሚኣ ኣሎ፣ D ድሕሪኣ ኣሎ። ስለዚ would ዘይኮነ would። I would like፣ should፣ I should like to help፣ I should help you፣ I would like to help you ክንብል ከለና would፣ should፣ L ኣብ መንጎ ቫወልን ኮንሶናንት ተቐርቂራ ኣላ። ስለዚ ከይተደምፀት ትተርፍ። ስለዚ ምስ L ተኣሳሰራ እዚአን እየን። Let's go to the next letter. N፣ N። After M, usually at the end of a sentence። ከም መዘከርታ ላዕሊ ጽሒፈልኩም ኣለኹ። ስለዚ ኣብዚኣ ተሪእናየን ድሕሪ M ዝመፃ ዝበዝሕ ግዜ ኣብ መወዳእታ column፣ ብዙሕ ሰብ column ንብል እዩ። እታ መወዳእታ ለ N ኣይትድመፅን እያ። ድሕሪ M ተመፅኣ ኣይትድመፅን እያ። Column፣ autumn፣ autumn። Very slightly ትንበብ ኣብዚ ግን ን ዝብል ድምፂ የለን። Autumn። ኦኬ፣ dumb፣ what a dumb፣ dumb። ብዙሕ ግዜ ኣብ ስፖክን ኢንግሊሽ ዝሰምዓ ቃል እታ N ኣይትድመፅን እያ። Him፣ ኣብዚኣ እውን N። ስለዚ N ኣብ መወዳእታ ናይ ቃል ኮይኑ ድሕሪ M ክመፅእ ከሎ ዝበዝሕ ግዜ ም ን ክልቲኡ ኣይድመፅን እዩ። N ሳይለንት ይኸውን። Next P። P ሳይለንት ዝኾነሉ ብዙሕ ኣይኮነን፣ ግን ኣብዚኣ psychology ብ P ጀሚራ ኣብ ቅድሚት ተፃሒፋ ግን ቶታል የላን። ኦኬ፣ pneumonia፣ pneumonia፣ P ኣላ ኣብ ቅድሚት ኣይድመፅን እያ። Receipt፣ receipt፣ cupboard፣ cupboard። ሕጂ in most cases P ሳይለንት ትኸውን ብድሕሪኣ ቫወል እንድሕር ዘይብላ እዩ። ቫወል ተልዋ ዝበዝሕ ግዜ ትድመፅ እያ። P ኢሉ እንተ ደኣ I ኣሎ ፒ፣ P ኢሉ እንተ ደኣ O ኣሎ ፖ፣ post ገለ ዝብል ነገር። ድሕሪ P እንድሕር immediately ኮንሶናንት መፂኡ ግን ኣብ መንጎ P ን ኣብ መንጎታት ቀፂላ ትመፅን ቫወል እንድሕር ዘየለ P ብዙሕ ግዜ ሳይለንት ትኸውን። ኣብዚ ሕጂ ሓደ ከም መግለፂ ክንሪኦ ንኽእል እዚ ጥራሕ እዩ። Often silent before S, N and T። ዝበዝሕ ግዜ ቅድሚ S፣ ቅድሚ N፣ ቅድሚ T። ዝበዝሕ ግዜ፣ ኩሉ ግዜ ኣይኮነን። ኩሉ ግዜ ዝብል ሕግታት ተዝህሉ probably ኣፅኒዕና ጥራሕ ቋንቋ መለኽናዮ፣ ግን ኩሉ ግዜ ዝበሃል ነገር የለን። Majority እቲ ሕግታት ንጥቀመሉ ንማጆሪቲ ዘገልግል ኮይኑ ኣብ ገለገለ ግን irregular ወይ ከዓ ዘይወግዓዊ ንብሎ፣ ነቲ ሕጊ ዘይክተል ኣብ ዝኾነ ቋንቋ ማለት እዩ። S፣ island፣ isle። ኣብዚኣ ክልተ ቃላት ኣለዋና። S ድሕሪ I ክትመፅእ ከላ ሳይለንት ኮይና ኣላ፣ ግን እዚኣ ከም ሕጊ ክንሕዛ ብዙሕ ሓጋዚ ይኮን፣ ምክንያቱ ብዙሕ ቃላት ኣይኮነን። እዚአን ግን ተደጋገምቲ ኮመን ወርድ ስለ ዝኾና ክንፈልጠን ኣገዳሲ እዩ። ኣይላንድ፣ ብዙሕ ሰብ ኢዝላንድ፣ ተመሳሳሊ ነገር ደድምፅ። ብፍላይ ከዓ እዛ ካልኣይቲ ኣይል፣ ኣይል፣ S ኣላ ማእኸል ግን ቶታሊ ትድመፅን እያ። ኣይል ኣብ መንጎ ክልተ መስመር ዘሎ ዎክ ትገብረሉ ትኽእል ቦታ ማለት እዩ። ንኣብነት ኣብ ቸርች ብየማን ኮፍ መበልታት ኣሎ፣ ብፀጋም እቲ ኣብ መንጎ ኮፍ መበልታት ዘሎ መንቀሳቐሲ ማለት እዩ። ወይ ኣብ ሱፐርማርኬት ንብረት ተደርዲሩ ኣሎ ብሓደ ወገን፣ በቲ ሓደ ወገን ከምኡ። ስለዚ እቲ ብማእኸሉ ዘሎ መገዲ we call it aisle። ስለዚ ኣይል S ኣለዋ ግን ኣይትድመፅን እያ። T ኣብ ብዙሕ ሳይለንት ኮይና ንሪኣ ኢና። ኣብዚአን እንተሪእና ሊስን፣ ካስል፣ ዊስል፣ ፋስን and ኦፍን። ብዘይ ካብታ መወዳእታ ኣብ መብዛሕተን ድሕሪ S መፅያ ኣላ። ስለዚ ብዙሕ ግዜ T ድሕሪ S ትመፅእ ከላ ኣብ መብዛሕቱ ሳይለንት ትኾን ማለት። ስለዚ እዚአን ሊስን፣ not ሊስትን፣ ካስል፣ not ካስትል፣ ዊስል፣ ዊስል ምፍፃይ ማለት እዩ። ፋስትን፣ ፋስትን ምእሳር ወይ ተኣሲሩ ዘሎ ነገር ወይ ቁልፊ መሳሊ ኣጥቦ ምባል። Fasten your seat belt ይብልና ኣብ መኪና ወይ ኣብ ነፋሪት። ኦፍን፣ ኦፍን ኩሉ ሻዕ ሳይለንት ይኮነን። ኣብ ኣሜሪካን እንግሊሽ ኦፍትን ይብሉ እዮም። T ትድመፅ እያ። ስለዚ እዚኣ ኩሉ ሻዕ ኣይኮነን ሳይለንት። ኣብ ዝበዝሕ ናይ ብሪቲሽ እንግሊሽ፣ ካናዲያን እንግሊሽ ግን a bit silent እያ። ስለዚ ኦፍን ድሕሪ F መፅያ ኣላ፣ that's silent። U፣ U ሳይለንት ዝኾነሉ ዝተወሰነ ቦታት እዩ። ብዙሕ ግዜ ደድሕሪ G ክመፅእ ከሎ፣ ደድሕሪ G መፂኡ ድሕሪኡ ከዓ I ክህሉ ከሎ፣ G U ኢሉ ቫወል ፎሎ ተገይሩ ብዙሕ ግዜ እታ U ኣይትድመፅን እያ። ንኣብነት ጊታር፣ ጊታር፣ እታ U ዳርጋ ዘየላ። ከመይ ጌርና ብትኽክል ነንብቦ ወይ ብትኽክል ነድምፆ ተልና፣ ነታ ሳይለንት እያ ንብላ ዘለና ከም ዘየላ ምሕሳብ እዩ። እታ U ከም ዘየላ ወይ ከዓ ነታ U ኣሊና ንፅሓፋ እሞ ነንብባ፣ ልክዕ እታ ኣዳምፃ ትመፅእ ማለት እዩ። ስለዚ ጊታር፣ ጋርድ፣ ጋርድ፣ ድሕሪ G ልክዕ A ከም ዘሎ ጋርድ፣ U ኣላ ግን ኣይትድመፅን እያ። ጌስ፣ G E ተፃሒፎም ዘሎ ልክዕ ጌስ። ስጋዕ ኣብዚ ብዙሕ ሰብ ሳይለንት ምዃና ፈልጣ እዩ። ኣብዛ ትቕፅል ቃል ግን ቢውልድ፣ ብዙሕ ሰብ U ይጥቀመላ እዩ። ቢውልድ፣ ቢውልዲንግ፣ ኖ፣ U የላን፣ እታ U ድምፂ። ቢልድ፣ he's building this building፣ ቢልዲንግ፣ B B I፣ እታ U ከም ዘየላ ጌርካ ተድሚፅካያ ትኽክል ዝኾነ ኣዳምፃ ይመፅእ ማለት እዩ። ካልእ ቢስኪትስ፣ ቢስኪት፣ not ቢስኪት but ቢስኪት። ስለዚ ብዙሕ ግዜ U ሳይለንት ትኾን እያ። መብዛሕትኡ ግዜ ከዓ ድሕሪ G ክትመፅእ ከላ ወይ እውን ብድሕሪኣ ቫወል ክህሉ ከሎ ማለት እዩ። W፣ ብዙሕ ግዜ ድሕሪ W R ክመፅእ ከሎ ኮመን እዩ እዚአን ኣክቹዋሊ። ራይት፣ ራይት ምፅሓፍ። ሮንግ፣ ሮንግ። ራፕ፣ ራፕ ምጥቕላል ማለት እዩ። ጊፍት ራፕ ንብል፣ ጊፍት ንጠቕለሉ ነገር፣ ዓይነት ኣንፀባራቕ ነገር፣ we call it gift wrap። ራፕ ምጥቕላል እዩ። ካልእ ምስ H ኣብ ዝተወሰነ ቃላት ሁ፣ ሁ፣ W H O ንፅሕፋ ግን ሁ ጥራሕ ንብል፣ እታ W ከም ዘየላ። ሁ፣ ሁዝ፣ ሆል። ኣብዘን ሰለስተ ከዓ ቀቅድሚ H ኣብ መጀመርያ መፅያ ግን ኣይትድመፅን። ካልእ ኣንሰር፣ ኣንሰር። ኣብዚ ሕጂ W ደድሕሪ H መፅያ ኣላ ግን we don't say answer, we say answer። ልክዕ W ከም ዘየላ። ከምኡ እውን ቱ፣ one, two, three, four ኣብ ናምበር ቱ ክንብል ከለና ከዓ እታ W ኣይትድመፅን እያ። ስለዚ ካብ A ስጋዕ Z ተን ኮሞንሊ ዝበዝሕ ግዜ ከጋጥማና ዝኽእላ እሞ ክንፈልጠን ዝግብኣና ክድመፃ ዘይብለን ፊደላት ርኢና ኣለና። ምናልባት ኣብዚ ሓሙሽተ ሕቶ ኣለዋ፣ ቨሪ ኩክሊ ንስርሓየን። ኣብ ነፍሲ ወከፍ ቁፅሪ፣ ኣብ ቁፅሪ 1 ክልተ ቃላት ሂበ ኣለኹ። ክልቲአን ከዓ ሓደ ዓይነት ፊደል ኣለዋ። ንኣብነት ኣብታ ቀዳመይቲ I ኣላ፣ ኣብ A I ኣላ፣ ኣብ B I ኣላ፣ ኣብ ክልቲአን I ኣላ። I ኣበይ ትድመፅ፣ ኣበይ ኣይትድመፅን? ነዚ ንምንታይ ንሪኦ ኣለና? ብዙሕ ሰብ ዝድመፅን ዘይድመፅን እዩ ዝሓስቦ ነቲ ኮንሶናንስ ጥራይ እዩ። ዋላ I እውን ኢፌክት ኣለዋ ድዩ ኣብቲ ድምፂ የብላን ክንርኢ ንኽእል ኢና። ኣብዚአን ሕጂ ብንፁር ክንሪኦ ንኽእል። ንኣብነት ናምበር 1፣ A and B ከመይ ተንብቦን? የስ፣ A ሳይን፣ እታ I ዳርጋ ድየላ እያ፣ ሳይን። ኣብ B ግን እታ I ትድመፅ እያ፣ ነታ ስ ሲ ትገብራ ዘላ እታ I እያ። ሲንገር፣ ሲንገር፣ ሲ ስ ኢ፣ ኢ ድብል ድምፂ ፈጢራ ትድመፅ ኣላ። ስለዚ ኣብ ቀዳመይቲ ሳይለንት እያ፣ ኣብ ካልኣይቲ ትድመፅ እያ። ናምበር 2፣ ናይፍ፣ ኪንግ፣ K ኣብ መጀመርያ መፂኡ ከሎ ክድመፅ እውን ከም ዝኽእል መርኣያ ይኾነና። ሳልሰይቲ ዎክ፣ ዎክ፣ L የላን፣ ሳይለንት። ኣብ ታሕቲ ዎል፣ እቲ ል ድብል ድምፂ በተን ክልተ L ይደምቕ ኣሎ። ስለዚ ትድመፅ ኣላ። ኔክስት፣ ራይት፣ ኦነስት፣ ኦነስት፣ በታ ኦ ንጅምር። እታ ኤች ከም ዘየላ። ኦነስት፣ ኤች ሳይለንት እያ። ኣብዛ ካልኣይቲ ግን ሳይለንት ይኮን። ሃኒ ከላ ግን ኤች ኢዝ ኖት ሳይለንት። ናይ መወዳእታ ራይት። ራይት ምፅሓፍ፣ ዳብሊው ትጅምር ግን ር ኢልና ንጅምር ድምፂ። ራይት፣ ቶታሊ ሳይለንት። ኣብታ ካልኣይቲ ግን ዊን። ስለዚ ዳብሊው ኣብ መጀመርያ መፂኡ ኣሎ ማለት ኩሉ ሻዕ ሳይለንት ኣይኮነን። እዚ እውን የርእየና። እዘን ሓሙሽተ ሕቶ እየን። ተመሳሳሊ ኤክሰርሳይዝ ኣብ ዲስክሪፕሽን ገድፈልኩም እየ። You can practice for yourself. That's it.